ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። ሎማዓንቲ ሒዘልኩም መፅየ ዘለኹ ትምህርቲ መቐፀልታ ናይዚ ፎቶሾፕ ትምህርቲ ሒዝናዮ ዘለና እዩ ማለት እዩ። መበል ሻሙናይ ክላስና እዩ ዝኸውን ዘሎ ሎማዓንቲ። ትከታተሉና ክትህልዉ ተስፋ ንገብር። ሎማዓንቲ ኸኣ ንእሽተይ ፕሮጀክት ክንሰርሕ ኢና። ናብኡ ከብለኩም። መጀመርታ ፋይል ኣቲና ኒው ንበላ። ብድሕሪኡ እቲ ካንቫስ ናትና 1000 ፒክስልስ ብ1000 ፒክስልስ ንግበሮ። እዚ ፒክስል እዩ ዘሎ ከየደናግረና። ሽም ከዓ ፕሮጀክት 1 ዋላ ንበላ ንሕጂ። ኦኬ ንበላ። ኦኬ፣ ካንቫስ ናትና ኣምፅኣትና ኣላ ማለት እዩ፣ ባክግራውንድና ማለት እዩ። ሕጂ እንታይ ኢና ክንገብር? ኣብዚ ሼፕ ክንስእል ኢና፣ ዝኾነ ቅርፂ ማለት እዩ። በቲ ቅርፂ ተመልኪትና ከዓ ስእሊ ክንቆርፅ ኢና ማለት እዩ። ስለዚ ናብ ሼፕ ቱል ንኺድ። ሼፕ ቱል ከዓ እዚኣ እያ። ሼፕ ቱል፣ ኣብ ሼፕ ቱል መፂና ራይት ክሊክ እንድሕር ጌርና ምርጫ ክመፀልና እዩ። ካብኡ ከዓ ካስተም ሼፕ ቱል ክሊክ ንገብር። ካስተም ሼፕ ቱል ክሊክ ምስ ገበርና ኣብዚኣ ትሪእዋ ኣለኹም ልቢ መፅያ ኣላ። እንድሕር ነታ ጎና ዘላ ኣሮው ክሊክ ጌርያ ወይ ሰለስተ ኣንጎሎ ማለት እዩ፣ ኩሉ እቲ ሼፕስ ከተምፀለያ ማለት እዩ። እንድሕር ኣብዚ ሽዱሽተ ሸውዓተ ሼፕ ጥራሕ ፀኒሕና፣ ኩሉ ሼፕ እንተደይ ፀኒሕና፣ ኣብዚኣ ናይ ሴቲንግ ዓይነት ምልክት ዘላ ክሊክ ጌርና ኦል ክንብላ ኣለና ማለት እዩ። ኣነ ኢልያ ስለ ዝፀናሕኩ እያ ኩሉ ሼፕስ ኣምፅኣትለይ ዘላ። ኦኬ፣ ሕጂ ልቢ ክሊክ ክገብር እየ። ምስ መረፅኳ ንልቢ ኢንተር ክገብር እየ። እዚኣ ከርሰር ትሪእዋ ኣለኹም ናብ መስቀል ተቐይራ ኣላ ማለት እዩ። ሕጂ እንታይ ጥራሕ ክገብር ዘለኒ? ሺፍት ሒዘ ነዚኣ መስቀል ድራግ ክገብራ፣ ከምዚኣ ገይረ እታ ልቢ ከምዚኣ ገይረ ይሰርሕ ማለት እዩ። ምስ ወዳእኹ ይፍንዋ፣ ሺፍት ከዓ ይፍንዋ፣ እታ ልቢ ተሰሪሓትለይ ኣላ ማለት እዩ። ኦኬ፣ ሕጂ ክንቅፅል ኢና። ናብ ሙቭ ቱል ንኺድ። ናብ ሙቭ ቱል ኬድና ክሊክ ንግበር። ብድሕሪኡ ከምዚኣ ጌርና ነንቀሳቐሳ ማእኸል ክትኮነልና ማለት እዩ። ኦኬ፣ ሕጂ እንታይ ተሪፋትና ኣላ? ስእሊ ነእቱ። ብመልክዕ ብቅርፂ ናይዛ ልቢ ነታ ስእሊ ክንቆርፃ ደሊና ስለ ዘለና ኢና ሕጂ ከምዚ ንገብር ዘለና። ሕጂ ስእሊ ነእቱ። ስእሊ ኸዓ ኣበይ መፂና ከነእቱ ኢና? ፋይል ኢልና ኦፐን ክንብላ ኢና ማለት እዩ። ኦልሬዲ ዳውንሎድ ገይረ ዝፀናሕኩ ስእልታት ኣብዚ ናሃለ እዚኣ እያ ማለት እዩ። ኦፐን እንድሕር ኢለያ ኣብዚኣ ክትከፍተለያ ማለት እዩ። ኦኬ፣ እዚኦም ክልተ መሓዙት ኣብዚኣ ስእሊ ኣለውና ማለት እዩ። እዚኣ ኸዓ እታ ፕሮጀክትና እያ ማለት እዩ። ኦኬ፣ ሕጂ እዛ ስእሊ እዚኣ ናብዛ ፕሮጀክትና ከነምፃ ኢና ማለት እዩ። ሕጂ ቅድም ኣቢልና ተምሃርናዮ ርኢኹሞ እንድሕር ኮንኩም ድራግ ጌርና ንወስዶ፣ ከምዚ ጌርና ነዚኣ ሒዝና ድራግ ጌርና ናብዚ ንወስዳ ማለት እዩ። ካሊእ ዓይነት ኣመፃፅኣ ከዓ ኮፒ ፔስት ማለት እዩ። ከምቲ ኣብ ኩሉ ንጥቀመሉ ማለት እዩ። ኮንትሮል A እንድሕር ገይረ ከምዚኣ ገይራ ትመርፀለይ ማለት እዩ። ተመሪፁ ኣሎ ሕጂ ማለት እዩ። ኮንትሮል C እንተኢለያ ኮፒ ገይረ ኣለኹ ማለት እዩ። ሽዑ ናብታ ፕሮጀክተይ ይመፅእ። ናብዛ ፕሮጀክተይ መፂአ ከዓ ኮንትሮል V እንተ ደኣ ገይረ ተምፀለይ እታ ስእሊ ማለት እዩ። ፅፍፍቲ። ሕጂ ከዕብያ ደልየ ነዛ ስእሊ፣ ብጣዕሚ እያ ንእሽተይ ዘላ ማለት እዩ። ምስታ ልብስ ዳርጋ ኣይትመዛዘንን እያ ዘላ። ስለዚ እንታይ ክገብር ኣለኒ? እሳ ሰሌክት ምዃና ኣብዚ ሌየር ሰሌክት ኮይና ከም ዘላ ክሪኣ ክኽእል ኣለኒ። መጀመርታ እታ ስእሊ እያ ሰሌክት ኮይና ዘላ። ሌየር 1 ኢላ ከዓ ባይ ዲፎልት ሽም ሂባታ ኣላ። ሕጂ እንታይ ክገብር እየ? ኮንትሮል T ምስ በልክዋ መሪፃትለይ ኣላ ማለት እዩ። ከዕብያ ስለ ዝደለኹ እየ ኮንትሮል T ኢለ ማለት እዩ። ሺፍት ግን ክሕዝ ኣለኒ። ሺፍት እንተ ደይ ሒዘ ናብ የማን ወይ ናብ ፀጋም ክጭፍለቕ እቲ ስእሊ ማለት እዩ። ኮንትሮል ክገብሮ ይክእልን እየ እቲ ኣስፔክት ሬሽዮ። እንድሕር ሺፍት ሒዝያ ግን ኣስፔክት ሬሽዮ ኮንትሮል ክገብሮ ይኽእል እየ ማለት እዩ። ሺፍት ሒዘ ሕጂ በዛ ኩርናዕ ኣሮ ክሳብ ትኾነለይ ተፀብየ፣ ኣሮ ምስ ኮነት ክስሕባ እየ ማለት እዩ። ኦኬ፣ በዚ ኣዕብያ ኣለኹ፣ በዚ ከዓ ክውስኸላ እየ ክሳብ ነታ ልቢ ቁርት ለይትሽፍና ማለት እዩ። ከምዚኣ ተኮይና ድሓን ትኣኽለና እያ። ሕጂ ኢንተር ክብላ እየ፣ ወዲአ ኣለኹ ማለት እዩ። ኮፍ ከተብለለያ፣ ኣብ ሙቭ ቱል ስለ ዘለኹ ብሙቭ ቱል ገይረ ከዓ ከምዚኣ ገይረ ቁሩብ ኣብ ማእኸል ከብላ እየ ማለት እዩ። ኣትሕት ከብላ እየ ቁሩብትለይ። ኦኬ፣ ፅቡቕ። ሕጂ ኦኬ፣ ሰለስቲኡ ነገራት ኣምፂና ኣለና፣ ግን ከመይ ጌርና ነመዓራርዮ? ምክንያቱ እዛ ስእሊ ነቲ ልቢ ከልኪላቶ፣ እቲ ልቢ ኣብቲ ልዕሊ ባክግራውንድ ኣሎ። ሕጂ ከመይ ጌርና ናብቲ ዝደለናዮ ፕሮጀክት ንኸይድ እንድሕር ኢልና እንታይ ክንገብር ኣለና? እዛ ሌየር ተመሪፃ ከም ዘላ፣ ማለት እዛ ናይዞም ወድን ጓልን ስእሊ ሌየር ተመሪፃ ከም ዘላ ቸክ ክንገብር ኣለና። እንተዘይተመሪፃ ዘላ ንዓ ክሊክ ጌርና ክንመርፃ ኣለና። ሽዑ ኣብ ሌየር ንኸይድ ማለት እዩ። ናብ ሌየር ከይድና ሽዑ እንታይ ንብላ? ክሬት ክሊፒንግ ማስክ። ክሬት ክሊፒንግ ማስክ እንታይ ማለት እዩ? ነዛ ስእሊ ብላዕሊ ዘላስ ብቅርፂ ናይታ ልቢ ጌርኪ ቁረፅለይ ማለት እዩ። ክሊክ እንድሕር ገይረ ከምዚኣ ገይራ ቆሪፃትለይ ኣላ ማለት እዩ። ሕጂ ነታ ስእሊ፣ እታ ስእሊ ሰሌክትድ ኮይና ስለ ዘላ ነታ ስእሊ ሙቭ ክገብራ ይኽእል እየ ከምዚ ገይረ። ነታ ስእሊ ሙቭ ክገብራ ተዘይደልየ፣ ነታ ሼፕ ጥራሕ ተደልየ ኸኣ ነዛ ሼፕ ኣምፅኤ ከምዚ ገይረ ነዛ ሼፕ መሪፀ ኣለኹ። ሕጂ ርኢኹም ኣለኹም፣ ሼፕ እያ ተመሪፃ ዘላ። ኣብ ሙቭ ቱል እየ ዘለኹ ክሳብ ሕጂ። ነታ ሼፕ ኣምፂአ ኸኣ ክንቀሳቐሳ ክእል እየ። ሕጂ እታ ሼፕ ማእኸል እንድሕር ኣቐሚጥናያ ግን እቲ ዝቐለለ ነገር እንታይ? ነታ ስእሊ ምንቅስቓስ ማለት እዩ። ያ፣ ሕጂ ቁርብትለይ እዛ ስእሊ ከም ትሪእዋ ዘለኹም በዚኣ ቁርብትለይ ጸሊም ነገር ተቐልቂሉኒ ኣሎ። ነዛ ስእሊ ክሊክ ክገብራ እየ። መሪፀ ኣለኹ። ኮንትሮል T ገይረ ንእሽተይ ከዕብያ ነዛ ስእሊ። ኮንትሮል T ምስ ገበርና ኩሉ ግዜ ሽፍት ምሓዝ ኣይንረስዕ። ያ፣ ሕጂ ጽቡቕ ኣላ ማለት እዩ። መሊኣትለይ ኣላ። ጽቡቕ፣ ኣብታ ዝደልያ ምስ በጽሐትለይ ኢንተር ሃርም ማለት እዩ፣ ይውድእ ማለት እዩ። ኦኬ፣ ሕጂ ብመልክዕ ልቢ ነዛ ስእሊ እዚኣ ቆሪጽናያ ኣለና ማለት እዩ። ሕጂ ቁርብትለይ ምምልኻዕ ንግበረላ እሞ ናብ ምውዳእና ገጽና ክንከይድ ማለት እዩ። ሕጂ ነዛ ባክግራውንድ ትርእይዋ ኣለኹም፣ ጻዕዳ ኮይና ኣላ። እዚ ኸኣ ብላክ ኤንድ ዋይት ስእሊ እዩ ዘሎ። እዚኣ ኸኣ ኣዝዩ ጻዕዲ ኣሎ። ሕጂ ዓብሊልዎ ስለ ዘሎስ ቁርብትለይ ነዚ ክንቅይሮ ኢና ማለት እዩ። ስለዚ እንታይ ክንገብር ኢና? ነዛ ባክግራውንድ ሎክድ እያ ኮይና ዘላ። ሕጂ ብመፍትሕ ከምዚ ሊከቶ ተዓጽያ ዘላ ዓይነት ኣላ። ስለዚ ኤዲት ክንገብራ ንኽእል ኢና። ግን ኤዲት ክንገብራ እንድሕር ደሊና እንታይ ክንገብር ኣለና? ዳብል ክሊክ። ዳብል ክሊክ እንተ ጌርናያ ትኸፍተልና ኣላ ማለት እዩ። ሌየር 0 ኢለ ኣለኹ ጽዋዕ ትብለና ኣላ። ኦኬ ንብላ። ሕጂ ትሪኦ ኣለኹም እታ ሊከቶ ጠፊኣ ማለት እዩ። ስለዚ ኤዲታብል ኮይና ኣላ ማለት እዩ። ነዛ ባክግራውንድ ሌየር ኤዲት ክንገብራ እንድሕር ኮይና ኣብዚኣ መጺና ሶሊድ ከለር ንብላ። ሶሊድ ከለር ሕጂ ጸሊም ኣምጺኣትልና ኣላ ባዕላ። እንተዘይኮይኑ ካሊእ እውን ክንመርጽ ንኽእል ኢና ማለት እዩ። ሕጂ ንኣብነት ካብዚ ዋላ ንውሰድ፣ ንኣብነት ሕጂ ሕብሪ ካብዚ ንውሰድ፣ ካብዚ ናቱ ጎልፎ ካብኡ ንውሰድ፣ ክመሳሰል ስለ ዘለዎ ማለት እዩ። ሕጂ ርኢኹሞ ቁርብትለይ ማራ ጸሊም ዘይኮነ ቁርብትለይ ግሬይ ዓይነት ኮይኑ ኣሎ ማለት እዩ። ኦኬ ንብላ፣ እዚኣ ሕጂ ወዲእና ኣለና ማለት እዩ። ሕጂ ኣብዚ በጺሕና ኣለና ማለት እዩ። ብንደልዮ ቅርጺ ነታ ስእሊ ቆሪጽናያ ኣለና። ሕጂ ንእሽተይ ምምልኻዕ ንግበረላ እሞ ድሕሪኡ ክንውድእ ማለት እዩ። ኦኬ፣ ነዛ ሼፕ ክሊክ ጌርና ንምረጻ ማለት እዩ። ሰሌክትድ ኮይና ኣላ እዛ ሼፕ ማለት እዩ። ብድሕሪ እዚ እንታይ ንግበር? ዳብል ክሊክ ንግበራ ነዛ ሼፕ። ዳብል ክሊክ ምስ ገበርናያ እዚ ክመጸና እዩ ማለት እዩ። ሌየር ስታይል ዝብል ማለት እዩ። ሽዑ ድሮፕ ሻዶው ንወስኸላ። ድሮፕ ሻዶው እንታይ እዩ? ከምዚ ሻዶው ክንገብረሉ ደሊና ጫፍ ጫፉ ማለት እዩ። ሕጂ ድሮፕ ሻዶው ክሊክ ንግበራ ካልኣይ ግዜ፣ ሕብሪ ሂባትና ኣላ፣ ጸሊም ሂባትና ኣላ። ኦኬ፣ ጸሊም ኢና ንደሊ። ዲስታንስ ቁሩብ ሓደ 20 ገለ ንግበሮ። ስፒድ ከምኡ 15 ገለ። ሳይዝ ከዓ፣ ሕጂ ሳይዝ ክውስኸላ ከለኹ ኣብዚ ረኣይዎ እቲ ሻዶው ይወፅእ ኣሎ ንደገ። ሳይዝ ክውስኽ ከለኹ ረኣይዋ ትወፅእ ኣላ ንደገ። ቁሩብ ወፅእ ኣሎ ማለት እዩ። ያ፣ ሕጂ ይኣኽለና እዩ ማለት እዩ። ክሳብ 80 90 ዝኾነ ኣቢሉ ይኣክል እዩ። ሕብሩ ከዓ ዳርክ ኮይኑ ኣሎ ማለት እዩ። ኦኬ፣ ክሊክ ክንገብራ ኢና። ኦኬ ክንብላ ኢና። ሕጂ ሻዶው ጌራትልና ኣላ ማለት እዩ። ከም ንሪኦ ዘለና ሻዶው ኮይኑ ኣሎ ማለት እዩ። ኦኬ፣ ጽቡቕ። ሕጂ ሻዶው ወሲኽናላ ኣለና ማለት እዩ። ነዛ ሼፕ መሪጽና ከም ዘላ፣ እታ ተመሪጻ ከም ዘላ ከዓ ማለት እዩ። መሊስና ከዓ እንታይ ንወስኸላ ማለት እዩ? ስትሮክ ክንገብረላ ኢና። ስትሮክ ከዓ ኣበይ መጺና ኢና ነብል? ኣብዚኣ ክሊክ ንገብራ ነዚኣ ሼፕ ቱል ማለት እዩ። ኣብዚኣ ሽዑ ስትሮክ ኣላትና ማለት እዩ። ነዛ ስትሮክ ክሊክ ንገብራ፣ ሕብሪ ከተምርጸና እያ። ንኣብነት ሕጂ እዚኣ ንምረጻ ንሕጂ። ሕጂ ከምዚ ጌራትልና ኣላ ማለት እዩ። ነቲ ስትሮክ ከዓ ክንውስኸሉ ንኽእል ኢና፣ ምዕባይን ምንኣሹን ማለት እዩ። ሕጂ ሰለስተ ኣሎ ኣብዚ፣ ሸሞንተ ክንገብሮ ንኽእል ኢና። ይቕሬታ፣ ሸሞንተ ኢልና ክሊክ ክንገብሮ ንኽእል ኢና። ሸሞንተ ኮይኑ ዕብይ ኢልና ኣሎ ማለት እዩ። ኦኬ፣ ሕጂ እዚ ሻዶው ጌርና ካብዚ ባክግራውንድ ውፅእ ከም ትብል ጌርና ኣለና። እዚ ስትሮክ ጌርና ከዓ ካብዚ ሻዶው ውፅእ ከም ትብል ጌርና ኣለና ማለት እዩ። ሕጂ እቲ ናትና ኣተኩሮ ኣብዛ ስእሊ ኮይኑ ኣሎ ማለት እዩ። ስለዚ ከምዚ ጌርና ዝኾነ ዓይነት ስእሊ ብዝደለናዮ ዓይነት ሼፕ ንቆርጾ ማለት እዩ። ንሎማዓንቲ ኣዳልየልኩም ዝነበርኩ ትምህርቲ እዚኣ ትመስል ማለት እዩ። ሆፕፉሊ ደይንፈልጦ ዝነበርና ቱልስ ተማሂርና ክንከውን በዚ ኣቢልና ማለት እዩ። ንሎማዓንቲ እዚኣ ነይራ። ሓንቲ ናይ መወዳእታ ቅድሚ ምኻደይ ከርእየኩም ግን፣ ኣብዛ ሙቭ ቱል ኬድና ነዚኣ እንድሕር ሙቭ ጌርናያ በበይነን እየን ሙቭ ዝገብራ ዘለዋ። ስለዚ ብሓንሳብ ሙቭ ክገብራ እንድሕር ደሊና እንታይ ክንገብር ኣለና? እታ ቅርጺ በይና፣ እታ ስእሊ በይና ሙቭ ክገብራ ኣይደለናን። ሕጂ ብሓንሳብ ኢና ደሊናያን ዘለና። እንታይ ክንገብር ኣለና? ነታ ሌየር ክሊክ ንገብራ፣ ነዛ ስእሊ ማለት እዩ። ሺፍት ሒዝና ነታ ትሕቲኣ ደላ ሌየር ክሊክ ንገብራ፣ ሽዑ ኮንትሮል G፣ ኮንትሮል G እንድሕር ጌርና ግሩፕ ኮይነን ኣለዋ ማለት እዩ። ሕጂ ሙቭ ክንገብራ ተደሊና ትሪእዋ ኣለኹም፣ ብሓንሳብ ሙቭ ገብራ ማለት እዩ፣ እታ ስእልን እታ ሼፕን ማለት እዩ። ስለዚ እዚኣ ማለት እዩ ናይ ሎማዓንቲ ትምህርቲ። ከምቲ ልሙድ ሃናፂ ርእይቶኹምን ነቐፌታኹምን ኣይፈለየና። ካሊእ መዓልቲ ብኻሊእ ትሕዝቶ ክሳብ ንራኸብ ሰናይ ቅነ። ቻው።